ምክትታል ንዓኻትኩምን ንዓኻትክንን ይኹን ክቡራትን ክቡራንን ተኸታተልቲ መደብና። ኣብ ዝሓለፈ መደብና ምስ ኣካያዲ ስራሕ ኮርፖሬሽን ዘራእትን ጥሪትን ክብረኣብ ኣብርሃም ኣብ ንጥፈታት እቲ ኮርፖሬሽንን ዕማማቱን ምስኡ ዝተሓሓዝ ጉዳያትን ዝድህስስ ቀዳማይ ክፋል ትሕዝቶ ናይ ቃለ መሕትት ምቕራብና ዝዝከር እዩ። ሎሚ ድማ ከም መቐጸልታ ናቱ ምስ ኣካያዲ ስራሕ ኮርፖሬሽን ዘራእትን ጥሪትን ክብረኣብ ኣብርሃም ካልኣይ ክፋል ናይቲ ቃለ መሕትት ሒዝናልኩም ቀሪብና ኣለና። ክሳብ ፍጻመ ፈነወና ምሳና ክትጸንሑ ዝዕድመኩም ኣዳላውን ኣቕራብን ናይዚ መደብ ኤፍረም ግደ። ሰናይ ምክትታል። ብስራት ጀሚሩ ወፍሪ ዓዲ፣ ነጥምቲ ዘስብሕ ዘርኣ ዓስቢ፣ ክመሊኡ ማዕከን ስገም ጀኮይ፣ ጽንቅቕ ተኸይርኩም ተኸኣላይ። ብስራት ጀሚሩ ወፍሪ ዓዲ፣ ነጥምቲ ዘስብሕ ዘርኣ ዓስቢ፣ ክመሊኡ ማዕከን ስገም ጀኮይ፣ ጽንቅቕ ተኸይርኩም ተኸኣላይ። ኣብ ስነ ብዙሕነት ብፍላይ ኣብ ኢኮሎጂ እቲ ምውህላል ናይ ማይ እንታይ ለውጢ መጺኡ ኣሎ? እዚ ሕጂ ናይቲ ከባቢ ዋላ እቲ ህዝቢ ናይ ገርሰት ዝዛረበሉ፣ እቶም ኣብቲ ከባቢ ዘለዉ ህዝቢ ዝዛረበሉ፣ ኣብዚ ተፈጢሩ ዘሎ ዕድል መወዳድርቲ የብሉን። በዓል ገርሰት ካብቲ ቀንዲ ጻምእ ዝነበረ ቦታታት ንጥሪት ኣይኮነን ንዝስተ ማይ ኣዝዩ ከቢድ ሽግር ኣጋጥመና ነይሩ ኢሎም ዝዛረብሉ። ገርሰት ጥራሕ ኣይኮነን፣ ሕጂ ኪድ በዓል ፋንኮራ፣ ፋንኮ ጽሙእ፣ ባደሚት፣ ካልእ እውን እኮ ዘይጠቐስናዮ ንኣሽቱ ራህያታት ኣብ ዝተፈላለየ ቦታ ዘሎ። እዚ መሰረታዊ ለውጢ ኣብቲ ሃገር ገዚፍ ራህዋ እዩ ተፈጢሩ ዘሎ። ምኽንያቱ ንሕና እንድሕሪ እቲ ኣቀማምጣና ርኢናዮስ ኣብ ሓውሲ ምድረ በዳ ስለ ዘለና፣ ብፍላይ ከኣ ኣብዚ ምዕራብ በዓል ተሰነ እቲ ናይ ማይ ናይ ዝናብ ኩነታት ናብ ዝተሓተ ደረጃ ዳርጋ ኣብ ዓመትሲ ኣብ በዓል ተሰነ ልዕሊ 200 ዳርጋ ይሓልፍን እዩ ዘሎ። ምስ ከምዚ ዓይነት ኩነታት ተፈጢሩ ዘሎ ዕድላት እዚ ንባዕሉ ኣብ ምህብታም ትሕተ ባይታዊ ማይና ክሳብ ክንደይ ታራ ኣለዎ ኢልና ክንዛረብ ተኾይና ቀሊል ኣይኮነን። ዓቢ ስራሕ እዩ ተሰሪሑ ናይ ብሓቂ። ሕጂ እቲ ንሕና እንደልዮ ዕዳጋታትና ምሉእ ብምሉእ ተረጋጊኡ ሰደድ ንገብረሉን ገለን ክስታይ ንጽበ ንኸውን። ከምኡ ኸኣ ኢና ክንከውን። ግን ማዕረ ማዕረ ናቱ እቲኦም ዘለዉና ብድሆታት ከኣ ብኸመይ ንፈትሖም? ኣብ ግዜ ስለ ዝፍትሑ እውን ንሱ ዝፈጥሮ ጉዳይ ተዘይኮይኑ ካልእ ዝጎድለና ኣሎ ኢልና ሕጂ ክንዛረብ ኣይንኽእልን ኢና። ዝርግሐ መስመራት ማይ ጠቒስካዮ ነይርካ፣ ኣብ ዝሓለፈ እዋናት ብሓጺን ተፈቲኑ፣ ብድሕሪኡ እውን እዚ ናይ PVC ዝበሃል እውን ረቐቕ ዝበለ እውን ኣጠቓቕማ ነይሩ። ሕጂ ግን ካብ ፋብሪካ፣ ኣባዝዕ ፋብሪካ ፕላስቲክ ዝዳሎ ብዓይንና እውን ከም ዝተዓዘብናዮ ርጉዱ ኣዝዩ ተሪር፣ ምስ ክሊማ እውን ዝተዓጻጸፍ፣ ኣብ ሙቐት ዝተዓጻጸፍ፣ ኣብ ቁሪ ኸኣ ጽቡቕ ዝኸውን ተዓዚብና እሞ፣ እዚ ነዚ ንብሎ ዘለና ብፍላይ ከኣ ኣብ ከባቢ ከርክበት ናይ ምዝርጋሕ ንኹሉ ንኽተርክበሉ እቲ ተኽእሎ ከመይ እዩ? እዚ ሕጂ እንታይ እዩ? ከምቲ ዝበልካዮ ኩሉ ነገር መንግስቲ ዘይፈልጦ የለን። ሕጂ እቲ ከም መበጋገሲ ትገብሮ ዓቕሚ ሰብካ ኣብቲ ናይ ስራሕ ናይ ምምላኽ ዕድላት ዝፈጥሮ ቀሊል ነገር ኣይኮነን። እቲ ዘመናዊ ዝበሃል ብሓደ ግዜ ክተምጽኦ ከኣ ስራሕ ዝሓትት እዩ። ሕጂ እዚ እንታይ እዩ? ከም መሳለዪ ናብቲ ኢልና ኢና ንሓስቦ፣ መሰጋገሪ እዩ። እዚ ዝመጽእ ዘሎ ናይ P ፓይፕ እንድሕሪ ርኢኻዮ ኣብቲኦም ካብ 200 ሚሊሜተር ንላዕሊ እንድሕር ርኢኻዮ ሲ፣ እቲ ርጉዲ ጥራይ፣ እቲ ርጉዲ ናይቲ ፕላስቲክ ክሳብ ናይ 2.4 ሰንቲሜተር ክበጽሕ። እዚ ሕጂ ጸሓይ ሃሪምዎ፣ ዋላ መኪና እውን ረጊጻቶ ሓሊፋ ዝኾነ ነገር ዘይበላሸን እውን ዳየ ሓደ ዘመን ዝኸውን እውን ዕድመ ዘለዎ እዩ። ውሑስ እዩ ማለት እዩ። ብኡ መጠን ከኣ እቲ ንዕኡ ዘድሊ ጥረ ነገራት ብዓብዩ ብዓብዩ እዚ ኣባና ተሃኒጹ ዘሎ ፋብሪካ ቀሊል ዋጋ ከም ዘይህልዎ ምርዳእ። ግን ንዕኡ ከይሓዝካ ኩሉ ናይ ልምዓት መደባትካ ከተተግብር ስለ ዘይትኽእል፣ እዚ ሓደ ገዚፍን መሰረታውን ስራሕ እዩ ተሰሪሑ። ስለዚ መንግስቲ ብምልአን እተን ማዕረ ማዕረ ናቱ ክኸዳ ዘለወን ምስ ኩሉ ብድሆታቱ ገይርዎ እዩ። ዘይቀልዓለም ገይርዎ እዩ፣ ሰሪሑ እዩ ኸኣ። ጎኒ ጎኒ እዚ ተካይድዎ ዘለኹም ሕርሻዊ ንጥፈታት፣ ብፍላይ ከኣ እቲ ምዕቃብ ማይ፣ ናይ ጥሪት እውን ንጥፈታት ይካየድ እዩ። ብፍላይ ኣብዘን ዝረኣናየን ናይ ሕርሻዊ ፕሮጀክታት ጥሪት ናይ ምርባሕ ስራሓት እውን ጎኒ ጎኒ ይካየድ ኣሎ። ምኽንያቱ ካብቲ ዝዘርኦ እውን መግቢ ክትረኽበለን ስለ ትኽእል። እስከ ከመይ ይከይድ ኣሎ እዚ? ንመጻኢ ኸ ከመይ እዩ ክስጉም? ሕጂ እዚ እንታይ እዩ እቲ ሕርሻ ተልካ ልምዓት ዝራእትን ጥሪትን ኢኻ ትብል። ምኽንያቱ እቲ ናቱ ናይቲ ተረፍ መረፍ ናይቲ ምህርቲ ቃንጫ በሎ፣ ሓሰር በሎ፣ ጉርዲ በሎ፣ ዝተፈላለየ ነገራት እቲ ጥሪት ክጥቀመሉ ክኽእል ኣለዎ። ስለዚ ከም ውፅኢት ናቱ ግድነት እዩ ጥሪት ክህሉ። ኣብዚ እቲ ናይ ጥሪት ስራሓት ተበጋጊሱ ይኸይድ ኣሎ። ክሳብ ክንደይ ዝኣክል ሰጒሙ፣ ክሳብ ክንደይ ዝኣክል ዕብየት ኣርእዩ ዝብሉ ሕቶታት ኢኻ ተምፅእ። እቲ ስራሕ ጽቡቕ እዩ ተበጋጊሱ፣ ንገለ ናይ ትካላት ዘሎ ጠለባት እውን ይምልስ ኣሎ። እሱ ድዩ ክኸውን ዘሎ እንተኾይንካ ኣይኮነን። ሓደ ኣብ እተን ጥሪት ንብለን ዘለና ንዕኡ ዝኸውን ዘመናዊ ደንበታት እንታይ ዘተኣታተናዮ ኣሎ። ምኽንያቱ ኣብቲ ከባቢ ኣብ ግዜ ክራማት ብርቱዕ ማይ ዝሃርመሉ ክሳብ ክንደይ ሃስያ ኣብ ጥሪት የውርደልካ ሓደ ኣሎ። ኣብ ግዜ ብርቱዕ ፀሓይ ዘለዎ ከዓ ክሳብ ክንደይ ሃስያ የውርደልካ ኣሎ። እዚ ጥራሕ ዘይኮነ ብዛዕባ ጥሪት ከም ኣምር ክንዛረብ እንተኮይንና እቲ ብሃገር ደረጃ ኣብ ጥሪት ዝፀንሐና ዓቕሚ ኣዝዩ ድሩት ይፀንሕ። ኣዝዩ፣ ኣዝዩ ድሩት ይፀንሕ። ሕጂ እንታይ እዩ ዓሌታት ናይ ጥሪት ክትመርፅ ክትክእል ኣለካ። ማዕሪኡ ወፃኢ ጌርካስ እንደገና እሰን እውን ክንዱ ኣታዊታት ገይረን ናይ ብሓቂ ዘዕግብ መንገዲ ክትከይድ ክትክእል ኣለካ። ነዚ ክትገብር ሓደ ሕማማት ክሳብ ክንደይ ናይ ምቁፅፃር ዓቕሚ ኣሎ። ሕጂ ጥሪት ሃብቲ ናይ ሃገር እዩ። እዚ ጥሪት እዚ ብምእኹል መንገዲ ዝኣዩ ካብ ሃገር ወፃኢ ክሽየጥ ዝግብኦ እምበር ብፍኑ መንገዲ ሃብቲ ናይቲ ሃገር ክኸይድ ናይ ብሓቂ ዘተሓሳስቢ ግን ዘተሓሳስቢ ጥራሕ ዘይኮነ እንታይ ከ ክትገብር ትኽእል? ጎረባብትና እንተሪኢኻ ኩሉ ፍኑ ስለ ዝፀንሐ እንደገና ኣብ ዝምድናታት ተፀኒሕኻ ምስዚ ዝተፈላለየ ስርዓታት ኣብ ልዕሊ ኤርትራ ክገብሮ ዝፀንሐ ዘይተደለየ ፀገማት ዝፈጠሮ ብሓባር ኮንካ እንተዘይሰሪሕካ ከዓ ሕማማት ክትቆፃፀር ትኽእል ዶ እንተኢልካ ኣይትኽእልን ኢኻ። ብሱዳን እንዳተወካ ጥሪት እንታይ ክትገብሮ ትኽእል? ሕውስ እቲ ህዝቢ። ብኢትዮጵያ ዝመፃካ ጥሪት እንታይ ክትገብሮ ትኽእል? እቲ ህዝቢ ተሓዊሱ እዩ ክሳይ ዝኸውን ህይወቱ ዝመርሕ። ብኡ መጠን ኣብ ኤርትራ ጥራሕ እውን እንተገበርካ እቲ ቁፅፅር ዕዉት ክኸውን ኣይክእልን እዩ። እንደገና ስግረ ዶባዊ እንዳኸደ ጥሪትካ ዝጠፍእ ከዓ መኣልያ ኣይብሉን። ስለዚ እዚ ሕጂ እንታይ እዩ? ሰላም ኮይኑ ናይ ሓባር ናይ ልምዓት መደብ ክሳብ ዘይገስገሰ እዚ ዕንቅፋት እዚ ከጋጥም ባህርያዊ እዩ። ኣለዉ ተላባዕቲ ሕማማት ኣለዉ፣ ብንፋስ ዝሓልፉ ኣለዉ። ዋላ ሓንቲ ጥሪት ካብኡ ክሓልፍ እውን ሓፂርካ እውን ክትሓፅሮ ኣይትኽእልን ኢኻ። ብምንታይ ክትሕሎ ዝኽእሉ ከባቢታት? ስለዚ ምስ ከምዚ ከጋጥሙ ዝኽእሉ ስግረ ዶባዊ ሕማማት ማልያ የብሎምን። ሓደ ካብቲ ክተረጋግፆ ዘለካ ኸ ቅድም ቀዳድም ናይ ኣገልግሎት ጥዕና ናይ ጥሪት ብዝለዓለ ደረጃ ክተረጋግፅ ኣለካ። ማዕረ ማዕሪኡ ቀለብ ስቕ ኢልካ ሳዕሪ ሓሰር ገለ ቀሪበ ዘይኮነ ንዕአን ዘድሊ በቲ ግቡእ መንገዲ ብስሩዕ መንገዲ ክዳሎ ክኽእል ኣለዎ። ኮንሰንትሬት እንድሕር ዘድሊ ኮይኑ ካቢኻ ክስታይ ክትገብሮ። ካልእ እትዮም ዝተፈላለዩ ልሙዓት መግቢ ከም በዓል ኣልፋ ኣልፋ በሎ ገለ ብዝሰፍሐ ደረጃ ክትገብር ክትክእል ኣለካ። ክሊማ ንባዕሉ እቲ ጥሪት በብክሊሙ እቲ ናህና ኣብ ታሕቲ ዘሎ ነቲ ክሊማ ዝፃወር እዩ። ግን ዘመናዊ ደንበ የድልየካ። ዘመናዊ ደንበ ንዐን መፅለሊ ጥራሕ ከማን ዘይኮነሲ ብግቡእ ማለት እዩ። እተን ጥሪት ናይ እንዳ መራኾት በሎ፣ መሕለቢአን በሎ፣ ካልእ መመገቢአን በሎ፣ ናይ ኣርሓ ቦታ በሎ፣ ናይ ዝሕከማሉ፣ ዝሓርሳሉ ዘመናዊ መሕለቢ ምስኡ ዝኸይድ እውን ክህሉ ስለ ዘሎ ኩሉ ተኣሳሲሩ ከይዱ እዩ ናብ ሓደ ዝጭበጥ ነገር ዘብፅሓካ። ስለዚ ሕጂ እሱ ከቲ ስራሕ ብኸመይ መንገዲ ኢና ክንሕዞ እንተኢልና ቅድም እዚ ኣብ ሓልሓለ ዝካየድ ዘሎ ንጥፈታት ዘመናዊ ናይ መርባሕ ከብቲ ኣበጋጊስካ ከም ፓይለት ፕሮጀክት ክኸይድ ፀኒሑ እቲ ውፅኢቱ ተራእዩ ኣሎ። ስለዚ ሕጂ ናብ ዝዓበየ ክንከይድ ተኮይንና እቶም ገለ ገለ ዘለዉ ብድሆታት ናይ መጨረሽታ ኣብ መፍትሒ መልክዕ እውን ይኸይድ ስለ ዘሎ እሱ ምስ ኣረጋገፅካ እቲ ኣብዚ ሃገር ዘሎ ፀጋታት ኣዝዩ ብዙሕ ስለ ዝኾነ ዝተፈላለየ ክሊማታት ከዓኒ እሞ ሃብታም መሬት እንተተሓሒዙ ዘሎ ማይ ቀሊል ኣይኮነን። ነዚ ሕጂ እቲ ናይ ማል ገለገለ ዘጋጥሙ ሕፅረታት ዘመናዊ ደንበ ንዑ ዘድሊ ማተርያል ማልያ ዘይብሉ ነዚ ጌርካ ኣብ ሓፂር ግዜ ብዛዕባ ፀባን ውፅኢት ፀባን ንብምልኡ ዘረጋግፅ ስራሕ ክብፅሓሉ ኣብቲ ዝሓሸን ዝፀበቐን ደረጃ በፂሕና ኣለና ኢና ክንብል ንኽእል። ሕጂ እንታይ እዩ በቲ ሕማማት ኣለዉ፣ እንታይ ዓይነት ሕማማት ኣለዉ፣ ንዕኡ ናይ ብሓቂ ነዚ ንብሎ ዘለና ሕማማት እውን መርሚርካ ኣብ እዋኑ ኣረጋጊጽካ ክትሰርሕ ትኽእል ዲኻ? ጌና ሕጂ ዝበጋገስን ዝስርሓሉ ዘሎን ስለ ዝኾነ፣ እዚ እውን ኣብ ናይ ምዝዛም ገጹ ዝኸይድ ዘሎ ስርሓት ስለ ዝኾነ፣ ንዓሉ ፋብሪካታት ናይ ምግቢ እንስሳ ዝምስራሕ ዓበይቲ ፋብሪካታት የብልናን። ስለዚ እዚ ፋብሪካ እዚ እውን ሕጂ ድሮ ተበጋጊሱ ስለ ዘሎ፣ ነዚ ምስ ኣረጋገጽካ ምስቲ ናይ ስርዓተ መስኖ፣ ዘመናዊ ስርዓተ መስኖ ዝኸይድ ከኣ ልሙዕ መግቢ፣ ልሙዕ መግቢ ነፍርየሉ ማእለያ ዘይብሉ ቦታታት ኣለና። ሕጂ እንታይ እዩ ዘድሊ ዘሎ? እቲ ስርዓተ መስኖ ስለ ዝኾነ፣ እዚ እውን ከምዚ ክንጠቕሶ ዝጸናሕና እንዳተፈትሐን እቲ ስራሕ ኣብ ምስጓም ስለ ዝርከብ፣ ኣብ ዝሓጺር ዓመታት መሰረታዊ ለውጢ ከም ዝመጽእ ዘጠራጥር ኣይኮነን። ሕርሻዊ መካናይዜሽን ብፍላይ ከኣ ዘመናዊ ክትገብሮ ኣዝዩ ማል ዝሓትት፣ ዓቕሚ ሰብ ዝሓትት፣ ድኻም እውን ዝሓትት እዩ። እሞ ኸኣ ብምሉኡ ካብ ውሽጣዊ ዓቕሚ ንምግባሩ ማለት እዩ። ጎኒ ጎኒ እዚ ክንጠቕሶ ዝጸናሕና እቲ ናይ ሕርሻ ፋብሪካታት ክንብለን ንኽእል ኢና ኣብቲ ከባቢ፣ ብፍላይ ከኣ ትካላት ጋራጃት ክኾና ክእላ፣ ከም ዝበልካያ ናይ ዝተፈላለያ ኣብ ኣለው ዘለዋ ፋብሪካታት ናይ መዝሓሊ ክኸውን ይኽእል እዩ፣ ባናቶም እውን ክኸውን ይኽእል፣ ካልእ እውን ተመሳሳሊ ይካየድ ኣሎ እሞ ኣብዚ ኸ ከመይ ተሰጒሙ ኣሎ? እንታይ ተሰሪሑ ኣሎ? እሱ ሕጂ ሓደ ካብቶም መሰረታውያን ነቲ ስራሕ ዘድልዩ ንሶም እዮም። ሕጂ ከም ትብሎ ዘለኻ ኣብ ኣለቡ እዚኦም ዝጠቐስካዮም ትካላት ኣለዉ። ወርክሾፕ ጌና ኣይተዛዘመን፣ ይቕጽል ኣሎ፣ ኣብ ምዝዛም ገጹ ይኸይድ ኣሎ። ኣለቡ ጥራሕ ኣይኮነን፣ ወርክሾፕ ኣብ ኣለቡ ኣሎ፣ ወርክሾፕ ኣብ ዓዲ ሃሎ ኣሎ፣ ወርክሾፕ ኣብ ኣስመራ፣ ኣብ ቤት ገርግሽ፣ ኣብ በዓል ገደም ናይ ባጽዕ ወርክሾፓት፣ ዓበይቲ ወርክሾፓት ተሃኒጾም ኣለዉ። እሶም ጥራሕ እውን ኣኽሉና ማለት ኣይኮነን። ምስ ስፍሓት ናይ ፕሮጀክት ዘሎ ኣብ በዓል ከርከበት ንባዕሉ እውን ሓደ ካብቶም ከም መደብ ተታሒዙሎም ዘለውን ካልእ ቦታታት እውን ብተመሳሳሊ። እዚ ሕጂ ዝኾነ ዝጎድለካ ነገራት ብቐረባ ብኡ እንዳመላእኻ፣ ብኡ እንዳሰራሕኻ እንዳመሃዝካን ክትከይድ ስለ ዘለካ፣ እዚኣቶም ኣብቲ ስራሕ ክህልዎም ዝኽእል ኣበርክቶ መዳርግቲ ይብሉን። ስለዚ ኣብዚ ንብሎ ዘለና ኣካል ናቱ እዩ፣ ኣካል ናቱ እዩ። ጌና ፋብሪካታት ናይ ጡጥ መድሃጺ የብልናን ኣብቲ ከባቢ። ድሂጽካ ናይ ብሓቂ ውዱእ ነገር ክትሰድድ ከለኻ ኣብ ትራንስፖርትን ኣብ ካልእ ካልእን ዘምጻልካ ረብሓ ቀሊል ነገር ኣይኮነን። እንደገና ካልኦት ክህሉ ዘለዎም ተመሳሳሊ ከምኦም ዝኣመሰሉ እንታይ እዩ? ዘመናዊ መሕረዲ ስጋ ድሌካ። ጥሪት እንድሕር ኣሎ ኮይኑ፣ ጥሪት ጽዒንካ ከተገዓዝ ናይ ብሓቂ ጽቡቕ ኣይኮነን። ጥሪት ተሓሪዱ፣ ስግኡ ጥራሕ እቲ መዓላ ዝውዕል ጽዒንካ ክትወስድ ከለኻ፣ እንደገና እቲ ቆርበቱ ኣብ መዓላ ከተውዕሎ ከለኻ፣ እዚ ሕጂ ቀሊል ነገር ኣይኮነን። እዚ ሕጂ ካብቲኦም ግድነት ክንገብሮም ዘለና ከም መደብ ተታሒዞም ዘለዉ እዮም። ግን ንሕና እቲ መንግስትና ዘለዎ ኩነታት ኣዳዕዲዕና ንፈልጥ። መንግስቲ ኣካዊኑ ካብትን ካብትን ለቓቒቡ እዩ ዝኸይድ ዘሎ። ዝኣቱ ዘሎ ማሽነሪ ሕርሻ፣ ዝኣቱ ዘሎ ማሽነሪ ናይ ህንጻ ንባዕሉ ቀሊል እኮ ኣይኮነን ዝወስዶ ዘሎ ገንዘብ። ንሱ ከይገበርካ ኣብቲ ዝብጻሕ እውን ክትበጽሕ ስለ ዘይትኽእል፣ ንባዕሉ ንሱ ማሽነሪ ኣእቲና ናታተን ወርክሾፕ ክህሉ ኣለዎ። ናታተን ዘመናዊ ጋራጃት መጽለልን ሞባይል ጋራጃትን ብዙሕ ዋጋ ዝሓትት ምስኡ ዝኸይድ ኣብ መደብ ዘለውን እዚ ኣሎ ንባዕሉ። እንድሕር እዚ ኩሉ እዚ ብሓደ ግዜ ኣብ ሓደ እዋን ክተእትዎ ኮይንካ፣ ምስ ዘለና ብድሆታት መንግስቲ ኸዓ ተመጽዋቲ ዘይኮነ ባዕሉ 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 ነብሱ ክኢሉ ዝኸይድ መንግስቲ፣ በተን ዘለዎ ብጽፉፍ መንገዲ እንዳተጠቕመ ዝኸይድ መንግስቲ ስለ ዝኾነ፣ ነዚ ክትገብር ኣብ ሓደ ግዜ ይከኣል ዶ? ስለዚ ጽባሕ ንግሆ ሰሪሕና ኣብ ባይታ ከም ነተግብሮ ዘጠራጥር የብሉን። ኩሉ ንሕና ክንገብሮ ዝግብኣና ክግበር፣ እቲ ኣማራጺ ዘይብሉ ካብ ደገ ክመጽእ ዘሎ ከኣ ክመጽእ መደብ ተታሒዙሉ መንግስቲ ይሰርሓሉ ስለ ዘሎ፣ ናይ ብሓቂ እዚኦም ንብሎም ዘለና ነገራትን ብዓቢኡ እቲ ዝዓበየ ጸጋ ኢልካ ክዛረብ ተኾይንካ ከኣ ንዕኡ ብዝግባእ ከስርሕ ዝኽእል ዓቕሚ ሰብ፣ እንደገና ከኣኒ ተባላሽዩ ክጽግን ዝኽእል ዓቕሚ ሰብ እዚ እቲ መሰረታዊ ጉዳይ እዩ። እቲ ዝለዓለ። ስለዚ ዓቕሚ ሰብ ኢልና ክንዛረብ ከለና ኣብዚ መዳይ እዚ መንግስቲ ዝገብሮ ዘሎ ወፍሪ ናይ ሓቂ ከቢድ ወፍሪ እዩ። ኣብ ትምህርቲ እንድሕር ብግብሪ ርኢናሲ ዋላ እቲ ነጥቢ ዘይረኸበ መንእሰይ ናይዚ ሃገር ብኻልእ መንገዲ ከመይ ገይሩ ሞያ ኣጥርዩ እንደገና ነቲ ትምህርቲ ነቲ ዕድላት ይምለሶ እዩ መንግስቲ ዝሰርሕ ዘሎ። በትን በትን ኢልካ እቲ ስራሕ ብዝግባእ ክዓምም ዝኽእል ዓቕሚ ሰብ ከም ዘለና ከኣ ዘጠራጥር ኣይኮነን። ናይ ብሓቂ እዚ ብጽቡቕ ይስጉም ኣሎ። ስለዚ እቲ መደብ ከም ድልየት ኣብ ሓፂር ግዜ ኩሉ ክትበፅሕ ትደሊ፣ ግን እቲ ድልየትን እቲ ተግባርን እውን ክሳነ ስለ ዘለዎ፣ ስለዚ እቲ ስራሕ ኣብ ዝሓፀረ እዋን ብዕዉት መንገዲ ክማላእ ከም ዝኾነ ዘጠራጥር የብሉን። እቲ ኣንፈትና ከዓ ኣዝዩ ፅቡቕ መንገዲ ይኸይድ ከም ዘሎ እዩ ገምጋም። ኣብ ዓቕሚ ሰብ ካብ ለዓልካ ማል ኣፍሲስካ ጸጋታት ሃሊካ ከምኡ እውን ኩሉ ኣዋዲድካ ዓቕሚ ሰብ ተዘይብልካ ዳርጋ ብባዶ ምርባሕ ማለት እዩ። ዓቕሚ ሰብ ይፈሪ ኣሎ ብዝተፈላለየ ሞያ፣ ምናልባት ብክልሰ ሓሳብ ክኸውን ይኽእል። ካብ ዝተፈላለዩ ኮሌጃት ኣብያተ ስነ ኪነት ማሞት ዝወፁ ከምዚ ክትጠቕሶ ዝፀናሕካ ብዙሓት ናይ ስራሕ ዕድል እውን ዝተዋህቦም መንእሰያት ናይዚ ሃገር ኣለዉ። እዚኦም ከዓ ብብዝሒ ብፍላይ ካብዚ ዓመት እዚ ናብ ጥሪትን ዝራእትን ብብዝሒ ዝወፈሩ ኣለዉ። ኣቐዲሞም እውን ዝተፈላለዩ ዙርያታት ብዝተፈላለየ ሞያ ዝቐሰሙ ካብ ኮሌጃት ይኹኑ ካብ ኣብያተ ስነ ኪነት እውን ዝወፈሩ ነይሮም እዮም ቅድሚኦም። እሞ እስከ እዚኦም ሓደ እቲ ሞይኦም ከመይ ኣሎ፣ ኣበርክቶኦም ከመይ ኣሎ፣ ምስ ብዙሖም ኣነፃፂርና ሲ ከመይ ይኸዱ ኣለዉ፣ ተመክሮ ኸ እንታይ ይቐስሙ ኣለዉ፣ ኣብ ርእሲ እቲ ዝተምሃርዎ ከመይ ኢኻ ትግምግሞ? እወ፣ ሕጂ እንታይ ናብዚ እቲ ክጠቕሶም ዝፀናሕኩ ብድሆታት ፀኒሖምና እንድዮም። እዚ መንእሰይ እዚ ናይ ብሓቂ ፅቡቕ እንተዘይስጉም፣ እዚ ንብሎ ዘለና ዋላ ናይ ባናቶም ባዕልኻ ናይ ምስራሕ ዓቕሚ ምጥራይ፣ ኮልድ ስቶር ሙሉእ ብሙሉእ ሕጂ ንዓዲ ጓዕዳ ተወዲኡ ይሰርሕ ኣሎ። ብመን እዩ እዚ ስራሕ እዚ ናይ መጨረሽታ መልክዑ ክሕዝ ክኢሉ? መን የካይዶ እንድሕር ኢልካ፣ እዚ መንእሰይ እዚ ዘካይዶ ዘሎ። እንታይ ግን ኣድሊ? ከይተሓለልካ ቀጻሊ ስራሕ የድልየካ፣ ቀጻሊ ትምህርቲ የድልየካ። ክልሰ ሓሳብ፣ እዋ፣ ክልሰ ሓሳብ ከም ክልሰ ሓሳብ እንድሕሪ ንበይና ትምህርቲ ወዲኡ ኣብ ባይታ ክሰርሓላ ዘይክኢሉ እንታይ ትርጉም ኣለዎ? ትርጉም ክህልዎ ተኮይኑ ኣብ ተግባር ምስ ተቐየረ ብግብሪ ሰሪሑ ከፍሪ ምስ ከኣለ እዩ። መንግስቲ ከዓ ነዚ ወፍሪ እዚ ቀሊል ወፍሪ ኣይኮነን ዘካይደሉ ዘሎ። ሕጂ እቲ መንእሰይ ናይ ብሓቂ ናብ ጽቡቕ መንገዲ ዘማእዝንን ዝከታተልን ተረኺቡ ቀሊል መንእሰይ ኣይኮነን። ብግብሪ ንሪኦ ከም ዘለና ናይ ብሓቂ እዛ ሃገር እዚ ጽባሕ ንግሆ ኤርትራ ከም ኤርትራ ብዙሕ ታሪክ እንዲ ተፈጺመላ፣ ተኣምራት ተፈጸመላ ሃገር እዩ። ናይ ብሓቂ እዚ እንድሕር ዳ ቀጻልነት ክህልዎ ኮይኑ እዚ መንእሰይ እዚ ብግቡእ ተመልሚሉ እሱ ምስ ተክአ ጥራሕ እዩ ኤርትራ ልክዕ ብመጠን ተተኸፍላ ዋጋ ከም ሃገርን ህዝብን ካብተን ዘይድፈራን ዝበለጸትን ሃገር ኮይና ትኸይድ። ስለዚ እዚ ናይ ብሓቂ ጽቡቕ መንገዲ ሒዙ ይኸይድ ከም ዘሎ ግን ገና ብዙሕ ስራሕ ነዚ ንምዕዋቱ ከም ዘድልየና ከዓ ክንርድኦ ኣለና። ብስራት ጀሚሩ ወፍሪ ዓዲ ነጥምቲ ዘስብሕ ዘርዓ ዓስቢ ክመሊኡ ማዕከን ስገም ጀሆይ ጽንቅተረዩኩም ተኸኣላይ። ብስራት ጀሚሩ ወፍሪ ዓዲ ነጥምቲ ዘስብሕ ዘርዓ ዓስቢ ክመሊኡ ማዕከን ስገም ጀሆይ ጽንቅተረዩኩም ተኸኣላይ። ዝኸበርኩምን ዝኸበርክንን ተኸታተልቲ መደብና፣ ምስ ኣካያዲ ስራሕ ኮርፖሬሽን ዘራእትን ጥሪትን ክብረኣብ ኣብርሃም ዘካየድናዮ ቃለ መሕትት ሳልሳይን ናይ መወዳእታን ክፋሉ ኣብ ዝመጽእ ግዜ ከነቕርበልኩም ኢና። ንሎሚ ኣብዚ ዝፋነወኩም ኤፍረም ግደ፣ ሰላም።